بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና፣ ናብ ሎሚ እውን ሰሙናዊ መደብና ሩቅያ ሸርዕያ መደብ ሒዝናልኩም ቀሪብና ኣለና። ሎም መዓልቲ እውን ምሳይ ሸኽ ኣቡ ሓኒፋ ኣሎ። السلام عليكم ورحمة الله وبركاته ሸኽ ኣቡ ሓኒፋ። وعليكم السلام ورحمة الله تعالى وبركاته ኣደም ሰን፣ ከምኡ ድማ እቶም ክቡራት ተኸታተልትና ልባዊ ሰላምታይ ከቕርበሎም ፈቱ። بارك الله فيك ሸኽ ኣቡ ሓኒፋ። ከመይ ትኸውን? መጀመርያ እንኳዕ ደሓን መጻኻ። ከመይ ኣሎ ህይወት? ከመይ ኣሎ እቲ ንፋስኩም? ከመይ ኣሎ ሃሩርኩም? ደሓን ድዩ? ኣልሓምዱሊላህ። ንፈለማ እዋን ኣብ ዓዲ እንግሊዝ ንፈለማ ከምዚ ከማን ተራእዩ ይፈልጥን እዩ። እቲ ናይ ሙቐት ዳርጋ 40 ዝበፅሓሉ እዋን ከምዚ ሕጂ ተራእዩ ይፈልጥን እዩ። ማሻኣላህ ተባረካላህ፣ እዛ ዓመት እዚኣ እቲ ሳመር ናትና ብጣዕሚ ብጣዕሚ ሃሩር ናይ ዓዲ ዓረብ ኣዘኪርና ኣደምሶን። ይቕየር ኣሎ ማለት እዩ እቲ ኩነታት ናይቲ ኣየር ሲ ወላ? እንዳተቐየረ እንዳተቐየረ ኸይድ ኣሎ። ፍዕለ እንዳተቐየረ ኸይድ ኣሎ። እወ። ስለዚ ምናልባት ንስኹም ናብቲ ናይ ደዘርት ኤርያ ክትኣትዉ ኢኹም ማለት እዩ። ደዘርት ሃገራት፣ እተን ዓረብ ሃገራት ከዓ ናብቲ ሓምላይ ሃገራት ክኣትዋ እየን ማለት እዩ። ክኣትዋ እየን። ከምኡ ኢዳ ኣሎ። እቲ ሳመር ኣብ ፈለማ ናብዚ ዓዲ ምስ መፃና፣ ኣብቲ ናይ መጀመርታ ናይ ተስዓታት ማለት እዩ፣ ብጣዕሚ እንታይ ዝበሃል ነይሩ፣ ያኒ እቲ ዓዲ ቁሪ እዩ። ሳመር ክበሃል እንከሎ ኸላስ 20 ተበዝሐ ማለት እዩ፣ 20፣ 21፣ ዳሕራይ ንቁሩብ ትለይ መዓልትታት ሕጂ 40 በፂሑ። ዳሕራይ ድማ እቲ ማሻኣላህ 3 ወርሒ ክኸውን እቲ እንታይ ዝበሃል እቲ ሳመርሲ ያኒ ብጣዕሚ ዘደንቕ እዩ። እዚ ግሎባል እዩ እቲ ምቕያር መስለኒ፣ ኣብ ዓለማዊ እዩ እቲ ዘሎ። ናይ ኣየር ኩነታት ምቕያር። ስለዚ ረቢ ሓግዝኩም እንዳበልና፣ ባረከላሁ ፊክ፣ ረቢ ሓግዝኩም። ኣቡ ሓኒፋ፣ ኣብቲ ዝሓለፈ ግዜ ብዛዕባ ናይ ስሕርን ዓይነታቱን ወይ እንታይ ዓይነት ስሕርታት ኣሎ ዝብል መደብ ነይርና ማለት እዩ ዝሓለፈ ግዜ። ሎሚ እውን ካልኣይ ክፋል እዩ፣ ዓይነታት ናይ ስሕሪ ኣብ ዝብል። ምናልባት ዝሓለፈ ግዜ ሓፈሻዊ ብዝኾነ መልክዕ ኢና ርኢናዮ ነይርና መስለኒ። እቲ ደጋውን ውሽጣውን ዝብል ናይ ስሕሪ ዓይነታት ኣብ ወዲ ሰብ ዝገብሮ ጽልዋ ብደጋውን ውሽጣውን ዝብል ርኢና ነይርና። ምናልባት ሎሚ እውን ኣብቲ ውሽጢ እንድሕር ኣቲና፣ ኣቡ ሓኒፋ፣ ዝተፈላለየ ስሕር ንሰምዕ ኢና። እቲ ማጂክ ዝበሃል ወይ ከዓ እቲ ስሕር ዝበሃል ዓይነታት ከም ዘለዎ፣ ከምዚ ብላክ ማጂክ ዝብልዎ፣ ገሊኦም እውን ናብ ጻዕዳ ናብ ቀይሕ ገለ እውን ንብልዎ እዮም። እንታይ እዚ ፍልያ? ምናልባት ቁሩብ ተንኪፍካዮ ነርካ ዝሓለፈ ግዜ ክኸውን ይኽእል እዩ፣ ግን ብተፋሲል ሲ እንታይ እዩ? ኣየናይ ኸ እቲ ምስ ሸያጢን ኮይኖም ዝሰርሕዎ፣ ምስ ኣጅናን ኮይኖም ዝሰርሕዎ ስሕር ዝበሃል ከ ኣየናይ ዓይነት እዩ ሓደገኛ ንደቂ ሰባት? እቶም ዝሰርሕዎ እውን ናብ ኩፍር ዘውፅኦም ማለት እዩ፣ ናብ ክሕደትን ናብ ምስ ኣላህ ውግእ ዝሓዝዎ ማለት እዩ። ኣየናይ እዩ? الحمد لله والصلاة والسلام على رسول الله وعلى آله وصحبه ومن والاه. እቲ ስሕሪ ኩሉ ኩሉ ኩፍር እዩ። ያኒ ኣብ እቲ ጽልዋታት ናቱ ደኣሉ ዝፈላለይ ደኣሉ እምበረይ ማለት ሲ ኣሎ ሓደ ዓይነት ናይ ስሕር ዝቐትል ንወዲ ሰብ፣ ኣሎ ሓደ ዘሕምም፣ ኣሎ ሓደ ዘጸልል፣ ኣሎ ሃተፍተፍ ዘብል፣ ኣሎ ዝፈላለ። እቲ ተፈላለየ ዓይነት ናይ ጽልዋታት ናቱ ደኣሉ ዝፈላለይ እምበረይ እቲ ስሕሪ ንባዕሉ ሲ እዚኣ ንእሽተይ ስለ ዝኾነት እዚኣ ዘንቢ እያ፣ እዚኣ ዓባይ ስለ ዝኾነት ግን እዚኣ ኩፍሪ እያ ኣክንዲ ንብል በቲ ረሱሉላሂ ሰለላሁ ዐለይሂ ወሰለም ዝገለጹልና፣ ከምኡ ድማ ረብል ዓለሚን ስብሓነ ወተዓላ ብቁርኣን ዝመስረቶ እቲ ስሕሪ ብምሉኡ ኩሉ ኩፍር እዩ። ዝኾነ ሰብ ናብዚኣቶም ሰባት እዚኣቶም ነዚ ስሕሪ ገለ ዝገብሩ ሰባት እንተ ደኣ ኸይዱ እዚ ካብ እስልምና ወፂኡ እዩ ንብሎ ማለት እዩ። በቲ ተግባር ናቱ እምበረይ ሙምኪን ሓደ ሰብ እንድሕር ደኣ እቲ ሕክም ናይ ሸርዒ ዘይፈልጦ ገለ እንድሕር ኮይኑ ኣብ መንጎኡን ኣብ መንጎ ረብል ዓለሚን ስብሓነ ወተዓላ ሙምኪን ምኽንያት ገለ ክህልዎ ክእል እዩ። ግን ኣብ ሸሪዓ ንዓና በቲ ናይ መሬታዊ ዘሎ ሕግታት ኣብዚ ዓለም እዚ ዘመልክት ሕግታት ረብል ዓለሚን ሂብና ዘሎ፣ ጠይብ፣ ዝኾነ ኣብዚኣቶም ዝኸደ እዚ ካብ እስልምና ወፂኡ ንብል ማለት እዩ። እታ ካልኣይቲ ነጥቢ ብዛዕባ ናይ ዓይነታት ናይዚ ስሕሪ እዚ፣ ጠብዓን ኣብቲ ናይ መግለፂ ነቲ ስሕሪ ክንዛረበሉ እንከለና ብዝሓለፈ ደርሲ ኢልና ወይ ድማ ብዝሓለፈ ፕሮግራም ኢልና እቲ ስሕሪ ሰለስተ ዓይነት ኣሎ። ምስ ከዋኽብቲ ኣተሓሒዞም ዘብልዎ ማለት እዮም፣ ያኒ ዝፍጽምዎ እዞም ሰባት እዚኣቶም። መጨረሽትኡ እኮ እቶም ሸጣውንቲ እዮም ነዚታት ዝፍጽምዎ። እተን ከዋኽብቲ መሳኪን ንሳተን ንባዕለን ከምዚታት ዝኣመሰለ ዘእትወን ነገር የለን። ያኒ፣ ኦኬ፣ በስ እቶም ሸጣውንቲ ንደቂ ሰባት ከታሉ። ጠይብ፣ እዘን ሸውዓተ ዓይነት ከዋኽብቲ እዚኣተን ዘለዋ ሲ ኣለወን ሓይሊ፣ ኣለወን ክእለት፣ ኣለወን ቁድራ ዝተፈላለየ ነገራት ክገብራ። ብኸምኡ ዝኣክል እቶም ስሕሪ ዝፍጽሙ እምነት ኣለዎም። ጠይብ፣ ብኸምዚታት ዝኣመሰለ ብኸምኡ እዮም ናይ ሓደ ሰብ ክግበረሉ እንድሕር ደኣ ተወሲኑ፣ ማለት ሲ ሓደ መፂኡ ንዓኣቶም ከምዚ ዝኣመሰለ ሰብ ከምዚኣ ግበሩለይ ገለመታት እንድሕር ደኣ ኢልዎም፣ ሓደ ካብቲ ቀንዲ ነገራት ንሳቶም ዝሓትዎ፣ ጠይብ፣ ተወለደሉ ዕለት መዓስ እዩ ተወሊዱ? ዳሕራይ እቲ ሽም ናይ ኣዲኡ ገለመታት የብሉ ማለት እዩ። ወሲዶም ሽዑ ናቶም ሕሳብ ገለመታት ገይሮም እንታይ ይብሉኻ ማለት እዩ ኣደምሶን፣ እዚ ሰብ እዚ እቲ ጠቢዓ ናቱ፣ እቲ ተፈጥሮ ናቱ ሲ፣ ጠይብ፣ ንፋሳዊ እዩ። ንፋሳዊ ማለት ሲ ከምቲ እተን ኣርባዕተ ኤለመንት እሳቶም ዝኣምኑለን ማለት እዩ። እዚ ዓለም እዚ ብምሉኡ ሲ ካብ ምንታይ እዩ ተፈጢሩ? ካብ ሓዊ፣ ካብ ማይ፣ ካብ ንፋስ፣ ካብ ሓመድ። ኣይ፣ እዚ ዓለም እዚ ብምሉኡ ካብዚኣተን ተመስሪቱ፣ ካብዚኣተን እዩ ተፈጢሩ ኢሎም ይኣምኑ ማለት እዮም። ሕጂ እቲ ወዲ ሰብ ይፈላለየ ኣብቲ ጠቢዓ ናቱ፣ ኣብቲ ተፈጥሮ ናቱ፣ በቲ ኣረኣእያ ናቶም ማለት እዩ። ሓደ ኣሎ፣ ጠይብ፣ እቲ ናቱ ተፈጥሮስ ንፋሳዊ ማለት ሲ፣ እዚ እቲ ሓይሊ ናቱ ከም ሓይሊ ናይ ንፋስ ከምኡ እዩ። እቲ ሓደ ካብ ሓመድ ተፈጠረ እዩ፣ ናይ ሓመድ ዝኣመሰለ ጠባያት ኣለዎ። ሓደ ናይ ማይ ኣለዎ፣ እቲ ሓደ ናይ ሓዊ ኣለዎ። ከምዚ ኢሎም ይፈላለዩ ማለት እዮም። እዚ ፍልልይ እዚ ንዓኣቶም ሓደ ካብቲ ኣድላዪ፣ ንምንታይ እንድሕር ደኣ እዚ ሰብ እዚ እቲ ተወለደሉ ዕለትን እቲ ኮኾብ ናቱ ወሲኖም፣ ዳሕራይ እቲ ኮኾብ ናቱ ኣበይ ነይሩ፣ እቲ መዳህር ንብሎ ማለት እዩ፣ እቲ ዝኾለሉ፣ ያኒ፣ ቦታ ኣበይ ነይሩ፣ እቲ ኮኾብ ናቱ እዚ ሰብ እዚ ክውለድ እንከሎ፣ እዚታት ኩሉ ኣለዎ ኣሰር ናብቲ ተፈጥሮ ናይዚ ሰብ እዚ ክውስን በቲ ኣረኣእያ ናቶም ማለት እዩ። እቲ ኮኾብ እኮ እዩ ነዚ ሰብ እዚ ከምዚ ዝኣመሰለ ዓይነት ገይርዎ ኢሎም ስለ ዝኣምኑ፣ ኮኾቡ እንታይ እዩ? በቲ ተወለደሉ ዕለት እንታይ ዝበሃል ኣቢሎም ወሲኖም። ዳሕራይ ኣበይ ነይሩ እቲ ኮኾብ ናቱ? እዚ ሰብ እዚ ክውለድ እንከሎ ኣለዎም ናታቶም ሕሳብ ገለመታት ገይሮም እዚኢታት ክፈልጥዎ ዝኽእሉ ንሳቶም ማለት እዩ። በቲ ኣረኣእያ ናቶምን በቲ እምነት ናቶም ብኣ ወሲኖም ይብሉኻ፣ ሰብ እዚ ንፋሳዊ ዝኣመሰለ ተፈጥሮ ስለ ዘሎ ዝኾነ ዓይነት ናይ ስሕሪ ኣይብሎን እዩ፣ ኣይለግቦን እዩ፣ ኣይጎድኦን እዩ፣ ኣይሃስዮን እዩ፣ ኢላ ምስ ንፋስ ዝተተሓሓዘን ዓይነት ናይ እንታይ ዝበሃል ክኾን ኣሎ፣ ስሕሪ ክኾን ኣሎ ማለት ሲ፣ እዞም ሰባት እዚኣቶም ነቲ ስሕሪ እቲ ዝበሃል ኢሎም ቱፍቱፍ ኢሎም ኣዳልዮም ኣብ ምንታይ ይሕውስዎ ማለት እዩ? ሙምኪን ኣብ ከምዚ ብሓሙኽሽቲ ወይ ሓደ ኡፍ ኢሎም ዘብልዎ፣ ያኒ ዝዝርግሕዎ፣ ወይ ድማኒ ኣብ ወረቐት ተጻሒፉ ሙምኪን ኣብ ሓደ ኦም የንጠልጥልዎ። እዛ ወረቐት እዚኣ ተንጠልጢላ ዘላ ኣብዛ ቦታ እዚኣ ንፋስ ክወቕዓ እንከሎ እቲ ሰብ እቲ ኣብ ዘለዎ ልዩ ኣደምሶን ልቡ ሸለው ይብሎ። طيب፣ ፈዚኣ ነገር እዚኣ ካብ ትግበር ሰብ እዚ ቀራረት ኣይረክብ፣ እንታይ ዝበሃል ይብሉ፣ ህድኣት ይብሉ፣ ርግኣት ይብሉ። በቃ ኩሉ ግዜ እንታይ ዝበሃል ትሪኦ ማለት እዩ፣ ቅልውልው ክብል ትሪኦ ማለት እዩ። ሕጂ ናይ እዚ ዝኣመሰለ መባረሪ ንሓደ ካብ ሓደ ክፈልይዎ፣ ንሓደ ካብ ሓደ ቦታ ከውፅዎ፣ ንሓደ ካብ በቃ ኮፍ ከም ዘይብል ኣብ ሓደ ቦታ ኩሉ ግዜ እዚ ሰብ እዚ ምሽቁል ከም ዝኸውን ክኸውን እንተ ደኣ ደልዮሞ ከምዚ ዝኣመሰለ ዓይነት ይገብሩሉ ማለት እዩ። ፈዚ ሰብ እዚ ስብሓንላ ኣብ ሓንቲ ቦታ ኮፍ ኢሉ ወይ ኣብ ሓደ ቦታ ረጊኡ ቀሲኑ ኮፍ ክብል ኣይትርእን ኢኻ ብፍፁም። እዛ ነገር እዚኣ ካብ ትግበረሉ በቃ ሸበድበድ ክብል፣ ጠይብ፣ ቀራረት ስእን ኣብ ሓንቲ ቦታ ኮፍ ክብል ኣይክእል፣ በቃ ከምኡ ትሪኦ ማለት እዩ። ከምኡ እዚ እቶም ዘፀልልዎም፣ እቶም ሃተፍተፍ ዘብልዎም፣ ከምዚ ዝኣመሰለ እንታይ ዝበሃል ተግባራት ዝግበረሎም ማለት እዩ። ንሓደ እንተ ደኣ እቲ ናቱ ዘሎ ተፈጥሮ ምስ ናይ ሓዊ ዝካየድ ዓይነት ናይ ተፈጥሮ እንድሕር ኢሎም ድማ እቲ ዝግበረሉ ንዕኡ ኩሉ ግዜ ከም ዕጣን ከም ገለ ወረቓቕቲ ፅሒፎም ኣብ እንታይ ዝበሃል ኣብ ሓዊ ዘንድድዎ። ፈዚ ብምርጫታት ኣይኮነ። ኣነ ኦኬ፣ ነዚ እንታይ ዝበሃል ዕጣን ክበኩም እየ ገለመታት። ላ፣ እሉ እዚ ዝኣመሰለ ሳሕር ካብ ምንታይ ተበጊሱ እዩ እዚኢታት ኩሉ ዝውስኖ ማለት እዩ? ካብቲ ዝወሰዶ ዘሎ ማዕሉማት ወይ ድማ ወሲድዎ ዘሎ ሓደ ሓደ መግለፂታት ወይ እንታይ ዝበሃል። ጠይብ፣ ከምቲ ዝበልናዮ ናይ ሽም ናይ ኣደ፣ እቲ ተወለደሉ ዓመተ ምህረት ወይ ድማ ከምኡ ድማ ሓታ እቲ መዓልቲ ተወለደሉ፣ ሓታ እቲ እዋን ብለይቲ ድዩ ተወሊዱ፣ ብቐትሪ ድዩ ተወሊዱ፣ እዚታት ንዓኣቶም ካብቲ ኣድላይ ዝኾነ ዓይነት ናይ ኢንፎርሜሽን ወይ ድማ ፍልጠት ዝሕግዞም ማለት እዩ፣ ደልዮሞ ዘሎ ንክፍፅሙ። እቲ ዝቕበር ኣብ ሓመድ፣ በጀክኡ ካልእ ከምዚ ዝኣመሰለ ተዘይኮይኑ ብኻልእ ዓይነት ወይ ብኻልእ ኣገባብ ናይ ዓይነት ናይ ስሕር ነዚ ሰብ እዚ ኣይጎድኦን እዩ ብፍፁም ኢሎም እዞም ሰባት እዚኣቶም ዘብሎ፣ ያኒ ውሳነ ዝወስድዎ ኩሉ ግዜ እንታይ ይግበር ማለት እዩ? እዚ ተፃሒፉ ተቢሉ፣ ጠይብ፣ ኣብ እንታይ ዝበሃል ኣብ መቓብር ድዩ ያኒ ኣብ ሓደ ቦታ ኩዒቶም ይቐብርዎ ማለት እዩ። ነዚ እንታይ ዝበሃል እዚ፣ እዚ ሰብ እዚ ካብኣ ጀሚሩ ኻላስ እንታይ ዝበሃል ቀራረት ኣይረክብን ፍፁም። ከምቲ ዝበልናዮ ሙምኪን እዚ ሰብ እዚ ስብሓንላህ ኣብ ዘይሕማሙ በፅሕ ንሓንሳብ ሓታ ያኒ ኣብ ሞት የብፅሕዎ ማለት እዩ። እዚ እቲ ዓይነታት ናይ ስሕሪ ዝግበር ማለት እዩ። ኣሎ ከምቲ ንብሎ ኣብ መሬት ዘፍስስዎ፣ እንተ ደኣ ሰብ ረጊፅዎ ኻላስ ካብኣ ተጀሚራ፣ ጠይብ፣ ይጉዳእ ማለት እዩ። እታ ጉድኣታ ነዛ ስሕሪ እዚኣ እንድሕር ደኣ ተሳጊርዋ ወይ እንድሕር ደኣ ረጊፅዋ ኣሎ። ንሓደ ሰብ እንታይ ዝበሃል ዘትሕዝዎ፣ ያኒ ኣደም ኣብ ኦሮባ ዘለና ሕጂ ብዝያዳ ከም መጠንቀቕታ ዓይነት ያኒ ክህቦም ሓታ ነቶም ኣሕዋትና ነዚ ዝሰምዕዎ ስዒቦም ዳሕራይ ኣብ ሓደ ሓደ ቦታታት ትሪኦም እዞም ደቂ ሴኔጋል ወይ ደቂ ቻድ ወይ ገለ ካብ ጋና፣ ኦኬ፣ ናይጄርያ፣ ኩሉ ግዜ ከምዚ ካርት ናቶም፣ ኦኬ፣ ሓጂ ኩስቶ ኩስቶ ከም ዝገብር፣ ዝኸደካ መልሰልካ፣ ዝጠፍኣካ እንታይ ዝበለ ብለካ ዶ ገለ ይላል። ጠይብ፣ እታ እትደልያ ዘለኻ ሰበይቲ ወይ ድማ እትደልዮ ዘለኺ ወዲ ተባዕታይ ኣነ ከቕርበልኪ እየ ማለት ከምፅኦ እየ ገለ፣ እዚታት ኩሉ ንገብር ኢና ገለመታት ዝብል ዓይነት ናይ እንታይ ዝበሃል ካርት ይዕድሉ። ሕጂ ንሳቶም ከም ስርሖም ነቲ ገይሮም ማለት እዩ። ዝገብርዎ ልክዕ ከም ስርሖም፣ ከም ዝስርሖም እዋ፣ እዚኣ ኮይኑ፣ እዚ ኣድቨርታይዝ ስርሖም ገብሩ። እያ ኣደምሶ። እዋ፣ ኣድቨርታይዝ ገብሩ። ሕጂ እታ እንታይ ዝበሃል ዘላ፣ እታ መጠንቀቕታ እንታይ ይመስለካ ኣደምሶ? እዚ ከምዚ ኢና ንገብር፣ እንተ ደኣ ደሊኻና ሓደ እዋንሲ ንህትልካ ገለመታት መበል ይኮነን። እሳቶም እዚኣ፣ እዛ ኣብ ኢዶም ዘላ ሕጂ እዛ ካርት እዚኣ፣ እዚኣ ኣላ እታ እንታይ ዝበሃል መትሓዚት ማለት እያ። This is the catch። ንዓኻ፣ ጠይብ፣ ዓይኒ ንዓይኒ እንድሕር ሪኡካ፣ ትንክፍ እንድሕር ኣቢልካያ፣ ነዛ እንታይ ዝበሃል እዚኣ፣ ወይ እንድሕር ደኣ ወሲድካያ፣ እንዳጠመትካያ እንከለኻ ከይድካ ኢኻ። በቃ፣ ያኒ፣ ስሒሮምኻ ኣለዉ ማለት። ተሳሒርካ ሸዓ ሸዓ። ወተሳሒርካ ክንብል እንከለና ድማ እቲ ሰብ እኮ ኣለዉ ገሊኦም፣ እዚታት ከምዚ ፅንፅዋይ ዝመስሎ ኖ፣ መላገፂ ገለመታት፣ ዋ፣ መን ኣሎ ንዓይ ከም ዝገብረኒ ገለመታት። ጠይብ፣ ረብል ዓለሚን ስብሓነ ወተዓላ ከምዚ ዝኣመሰለ ፈተና ኣይውደቐካ ደኣ እምበረይ፣ ወላ ዝለበምካ ኮንካ ኣብታ እዋን እቲኣ እንተ ደኣ ኣብ ከምዚታት ወዲቕካ ተሳሒርካ ተቢልካ፣ ጠይብ፣ እታ ደልያ ዘሎ ሰብ እዚ ካባኻ ትፍጽማ ኢኻ፣ ደሊኻ ጸሊእካ። ጠብዓን ኩሉ እዚ ብኢራደት ኢላህ ስብሓነ ወተዓላ፣ ወማ ሁም ቢዳሪነ ምን ኣሓድን ኢላ ብኢዝኒላህ። ግን ንሕና እቲ እዞም ሰባት እዚኣቶም ዝገብርዎን፣ ብድልየት ናይ ረብል ዓለሚን ስብሓነ ወተዓላ እውን፣ ያኒ ሓደ ሓደ ካብዚታት ዝኾነሎም ብዙሕ እዩ፣ ያኒ፣ ኣደምሶን፣ ሓደ ሓደ ሓውና፣ ቅድሚ ቁሩብ ትለይ፣ ያኒ መዓልትታት ስብሓንላህ ኢሉ ኣብ እንታይ ዝበሃል ከም ታክሲ ዝሰርሕ፣ ታክሲ ኢሎም ጠጠው ኣቢሎሞ ወይ ድማ ኣቢሎሞ ማለት እዩ፣ ተቋፂሮሞ ገለመታት፣ ካላስ ንኸይድ፣ ንኸይድ። ሕጂ መገዲ እንከለዉ ንሳቶም ብዛዕባ ናይ እንታይ ዝበሃል፣ እዚ ናይ ምሻለ ከምዚ ናይ ሙጀውሃራት ወይ እዚ እንታይ ዝበሃል ንብሎ፣ እዚ ሕጃር ከሪማ ንብሎ ማለት እዩ፣ ከምዚ ናይ ዳይመንድ፣ ዳይመንድ ሉል ገለ ማለት እዩ። ገለ። እወኒ፣ እወኒ። ከምኡ ሒዞም ሕጂ፣ ጠብዓን እሱ ክሰምዖም ምእንታን እዮም ዝዛረቡ ዘለዉ። ጠይብ፣ እዚ ኮይና ንሸይጥ ገለመታት እሞ ኣነ ክንድዚ ክሸጥ እንደሊ ኣለኹ፣ ላላ፣ እዚኣተን ኣይዋፅኣን እየን ገለመታት እንዳበሉ እንከሎ፣ ሕጂ ንሱ፣ ጠይብ፣ ህሩግ ኢሉ ኣትይዎ ማለት እዩ። እምቧእ፣ ብክንደይ እየን እዚኣተን ክንድዚ? ጠይብ፣ ኣብዚ እንዳተዛረቦም እንከሎ፣ እዚ ሰብ እዚ ኢሉ፣ ኣነ ካብኣ ኣትሒዘ፣ ያኒ፣ ስብሓንላህ፣ እንታይ ከም ዝኾንኩ ይፍልጠኒ። ሓደ ለባም ዝኣመሰለ ሰብ፣ እዚኢታት ሲ መዓልቲ መዓልቲ ንኻልኦት ዘብል ዝነበረ፣ ዘጉርሕ ዝነበረ፣ ከም ተጠንቀቑ፣ ከምዚ ዝኣመሰሉ ሰባት ገለመታት ኢሉ ዘብል ዝነበረ፣ ንሱ ንባዕሉ ኣብታ እዋኑ ምስ ኣኸለት ኢሉ ከመይ ከም ዝኾንኩ እንድዒ ኣይፈልጥን። ጠይብ፣ ኢላ ተዘይግዛእክወን ነዚኣተን ኢሉ ነዞም ሰባት እዚኣቶም ኣክን ናብ መሽዋር ናቶም ዘብፅሖም ትኺለን ገዛይ ወሲዶም ኢልካ። ከይደ እንተ ናብ ዘለዋኒ ኣዋህሊለየን ዘለኹ፣ ጠይብ፣ 16፣ 17,000 ዝኾና ረኣዮ ንስኻ ኢሉ ካብዘን ገዛይ ኣውፅእ ኣቢለ፣ ጠይብ፣ ሂበዮም። ተማም? እዎ። ሂበዮም። ኣብ ቅድመይ ኣብ ካልሲ ዶ ኣብ እንታይ ዝበሃሉ እቲ ሰብ ዝወሰድ ተቐበለን እተን ገንዘብ እቲኣተን። ጠይብ፣ ኢልካሲ ስብሓና፣ ያኒ ኣይብልን ዶ ዓይነይ ዶ ኣይብልን ኣይከፍትን፣ ቁሩብ ትለይ ዶ ይስምዓንን፣ እንታይ እዮም ዝገብሩ ዘለዉ ኣብ ቅድመይ እንዳረኣኽዎም እንከለኹ። ያላ፣ ሕጂ እተን ዝሃብክዎ ኣብ ሻንጣ ነይረን ኢሉ ካብታ ሻንጣ ኣውፅእ ኣቢሉ ኣብ ካልሲ ዶ ኣብ ገለመታት ዝሽኩዐን ኢሉ እዚኢታት እኹል እዩ ነይሩ ንዓይ ከፍልጠንን ከርእየንን ከባራብረን ኣብዛ እዋን እዚኣቶም እዞም ሰባት እዚኣቶም እንታይ ዝበሃል ከም ምዃኑ። ያኒ ሰረቕቲ ከም ምዃኑ ወይ እንታይ ዝበሃል ከም ምዃኑ። ግን ኢሉ ምስዚ ኩሉ እንዳረኣኽዎም እንከለኹ፣ እንዳፈለጥኩ እንከለኹ ኢሉ ወላ ሓንቲ ኣይትሰምዓንን። ጠይብ፣ ዳሕራይ እተን እንታይ ዝበሃል፣ የሬት ከማን እተን እንታይ ዝበሃል ሂቦሞ። ካላስ፣ እንሻላ ንሕና እንታይ ክንገብር ኢና፣ ኣብዚኣ እሞ ክንወርድ፣ ኣብዚኣ እሞ ክንወርድ፣ ኣብዚኣ ጽበየና ገለመታት ኢሎም ወሪዶም ከይዶም ዕርብ፣ ዕርብ ኢሎም። ዕርብ ምስ በሉ ከይዶም ድሕሪ ቁሩብ ትለይ ተበራቢሩ ማለት እዩ ሰብ እዚ። ማለት ሲ ተሰሚዕዎ። እንታይ ገይረ ኣነ? እንታይ እቲ እዚኣቶም? ኣነ ታክሲ። ጠይብ፣ ክብጽሖም ናብታ እንታይ ዝበሃል ናቶም። ግን እዞም ሰባት እዚኣቶም ኣብዛ እዋን እዚኣ ካብ ገዝኦም ወፂኦም ሙምኪን ን20 ን30 ሰባት ከምኣ ክገብርዎም ምእንተ። ጠይብ። ንሓንሳብ ስብሓንላህ፣ ጠብዓን ከመይ ኢሉ ንሱ ኢሉ፣ 5 ቅርሺ ውፅእ ኣቢሎም ሂቦምን ኢሉ። እናኸድና እንከለና፣ እቲ ምሽዋር እቲ ናይ 5 ቅርሺ ይኮን ናይ ብዙሕ እዩ፣ ግን ከመይ እንድዒ ኢሉ 5 ቅርሺ ውፅእ ኣቢሎም ሂቦምኒ። ጠይብ፣ ነዛ እንታይ ዝበሃል፣ ነዛ ገንዘብ እዚኣ ምስ ሰበልኳ፣ ሕዝ ምስ ሰበልኳ ኢሉ ካላስ ደንዚዘ ኣነ ኣይፍልጠኒ፣ ካብ ኣነ እኒኦ ኣይፍልጠኒ እንታይ ከም ዝኾነ፣ ጠይብ፣ እንታይ ከም ተረኽበ። እቲ ንሓንሳብ ስብሓንላህ የትሕዙኻ እቲ ነገር። ጠይብ፣ ንሓንሳብ ለምስ ኣብ ማለት ቅድሜኻ እዩ። የፍስስዎ። ለምስ ዓይነት። ብለምስ። ብለምስ እዋኒ፣ እዚ ማለት ሕጂ ብለምስ። ወላ በስ ሰላም ኢሎምኻ እውን ኣብ ሳምንትን መንገዲ ከፍትን ከፍት ኣቢለ። ሓደ ሓደ ግዜ ኣቡ ሓቂ። ሓኒፋ ኣብ መንገዲ ሰላም ይብሉኻ፣ ዝፈልጠካ መስለካ ሰላም ትብሎ። በቲ ንሱ፣ እዋ። ሒዝዎ ዘሎ ሓደ ነገር ኣብቲ ኢዱ ናባኻ የብል እሞ፣ ንስኻ ኩሉ ነገር እቲ ዘለካ ትህቦ። ከምኡ ተጋጠሞም ሰባት እውን ይዛረቡ እዮም። ዘለዎም ኣብ ጅብኡ ስኒ ሓቂ። ብምሉኡ ገንዘብ ይህቦ። ሓቂ። ሓንቲ መዓልቲ ንእሽተይ ዛንታ ኣቢለልካ ነይረ። ኣብ ሓደ ሓደ ዓዲ፣ እንታይ ዝበሃል፣ እታ ዓድና፣ እታ ዓዲ ክዝክር ኣይደልን እየ፣ ግን ዓዲ ዓረብ እያ። ኣለዎም ኣብቲ ካልቸር ናቶም፣ ኣደምሶን፣ ኣብቲ ባህሊ ናቶም። ከምዚ ምሽ ኣለካ፣ ሓደ ሰብ እንድሕር ደኣ ተመርዕዩ፣ ናይ ሕጽኖት፣ ከይዶም እቶም ኣዕሩኽቲ ዘለዎ፣ እቶም ስድራ ቤት፣ እቶም፣ ያኒ ገለ መጽዕኖ ኣብኡ ምስኣቶም ከዘናግዕዎም ከብልዎም ገለ ኣደራርሳ ጻወቱ የብሉ ገለ እንታይ እዚታት። ሕጂ ኣብዞም ዓዲ እዚኣቶም እንታይ ኣላቶም? እቶም ኣዕሩኽቲ ናቱ ኣላቶም፣ ከምዚ እንታይ ዝበሃል እዩ፣ ከምዚ ከም ጻውታ ዓይነት እያ። ጠይብ፣ ንሱ እንድሕር ደኣ ካብ ፈለማ እዛ ነገር እዚኣ ኣይተዘከራን ማለት ሲ፣ ጠይብ፣ ከጋብዞም ኣለዎ። ኣክንዲ ንሳቶም ዘጋብዝዎ እሱ ይጋብዞም። ጠይብ፣ ምስ በሉ እታ እንታይ ዝበሃል ምስ ወድዋ እታ መርዓ ማለት ሲ፣ እታ ዳስ ገለ ምስ ኣበሉ፣ ጠይብ፣ ካብታ ሆል ካብቲ ሳላ ተኺሉን፣ ጠይብ፣ ኣብ ሓደ ቦታ ከዱ የብሉ ማለት እዩ። ብሓንሳብ ይድረሩ የብሉ ገለመታት፣ ካብኡ ካላስ እቲ መርዓዊ ኸይድ። እዚኣ ድራር እዚኣ ናይ ኣዕሩኽ ንሱ እዩ ዘብላ ማለት እዩ። እንተ ደኣ ዘይገበራ ካላስ ይሳቀዮ፣ ሙሉእ ለይቲ ክሳቀዮ የብሉ። እንታይ ይፅሕፉ እንታይ ዝበሃል ኣላቶም ሓንቲ ነገር ትፀሓፍ ማለት እያ ኣብታ ኢድ። ጠይብ፣ እዛ ቃል እዚኣ ፅሕፍ ኣቢሎም ሰላም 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 ይብልዎ። ካላስ ሰብ እዚ ተቢሉ ሓድር፣ ተኣሲሩ ሓድር። ክራኸብ ኣይክእልን። እታ ሰበይቱ ሙሉእ ለይቲ ገለመታት ሽዑ ዝከሮ ማለት እዩ። መን ገለመታት ፀውዖም ፀውዖም ገለመታት መፁ ገለመታት መን እዩ? ጠይብ፣ ካላስ ኩስተ እዩ። ጠይብ፣ እንታይ ደሊኻ? ካላስ ጋብዘና ገለመታት በልዑ እታ ብልዕናቶም ገለመታት ካላስ ተወዲኣ እታ ነገር ማለት እዩ። ሕጂ እዚ ካልቸር እቲ ሰብ ከም ስሕር ገይሩ ይወስዶን እዩ ዘሎ። እዚ ከም ካልቸር ገይሮም ወስድዎ። ኣብ በርዱ ብሓደ ሓደ ዓድታት እንታይ የብል ማለት እዩ፣ ከም ካልቸር ኢሎም ዝወስድዎ፣ ከም ምሻለካ ከም ባህሊ ገለመታት ኢሉ ዝውሰድ ግን ካይተፈለጦም እዞም ሰባት እዚኣቶም ስሕሪ ገብሮ ከም ዘለዉ ዝረኣይ ጠባይ፣ ጓሳ ያኒ ምስተን እንታይ ዝበሃል ናቱ ከብቲ ናቱ ገለመታት ውዒሉ ምሸት ክኸውን እንከሎ እንድሕር ደኣ ፀሓይ ዓሪባ ገለመታት፣ ጠይብ፣ ይእክበን። ሕጂ ሓንቲ ተብሎ፣ ያኒ ሓንቲ ትጠፍኦ እምቧ መሲዩ ሕጂ ንዓ ኸይድ ክደልያ ሃሰስ ክብላ ከብል እዩ። ያኒ ተን ካልኦት ሙምክን ብላ ፋሕ ብልኦ። ፋሕ ሓንቲ እንድሕር ኮይና እንታይ ይገብር ማለት እዩ? እታ ዕማመት ናቱ ወይ እንታይ ዝበሃል ጨርቂ ገለመታት ኣላቶ እንድሕር ኮይና ይጠምራ። ጠምራ ንዓኣ ዳሕራይ እንታይ ይብል ማለት እዩ? ይብል ያኒ ያ ሰይደ ሃዘል ዋዲ፣ ኣንታ ያኒ ዋና ሓላዊ ናይዚ ሩባ እዚ ኣነ ዘለኹ ገለሲ በጃኻ እታ ጤል ናተይ ወይ እታ በጊዕ ናተይ እስከ ሓዘለይ ኢኻ ኢሉ ነዛ እንታይ ዝበሃል ጥምር ኣቢሉ ቱፍቱፍ ይብለላ። ሕጂ እንታይ ገይሩ ማለት እዩ እዚኣ? ጠይብ፣ ነዞም እንታይ ዝበሃል እዚኣቶም ፀዊዕዎም፣ ነቶም እንታይ ዝበሃል ነዞም ኣጋንንቲ። ኣብዚ ኣክን ናብ ረብል ዓለሚን ዝውጃህ ያ ረብል ዓለሚን ገለመታት ኣክንዲ ዝብል ኣላሁመ ኣሕፈዝ ሊ ዳለቲ፣ ኣንታ ረብል ዓለሚን ጠፊኣትኒ ዘላሲ ዝኾነ ኣቕሓ ዝኾነ ነገር። ወዚ እቲ ዱዓ ሓደ ሰብ ክብሎ ዝግብኦ እንተ ደኣ ሓደ ነገር ጠፊእዎ ወይ ድማ ሓደ ነገር ተሳኢንዎ ኣሎ፣ ወላ ኣብ ገዛ ሃሰስ ኢልካያ ንሓንቲ ነገር ኣይረኸብካያን ኣብታ እዋን እቲኣ ኣላ ዱዓ ትበሃል ካብቲ ዝመሃሩና ሰይድና ሙሓመድ ሰለላሁ ዐለይሂ ወሰለም ማለት እዩ። ኣላሁመ ሩደ ሊ ዳለቲ፣ ኣንታ ረብል ዓለሚን ጠፊኣትኒ ዘላ ኣቕሓ ትኹን ወይ ድማ ጠፊኣትኒ ዘላ ነገርሲ ምለሰለይ። ምሽ ከምቲ ብዓድና ዝብሉኻ ኣላሁመ ያ ሙሓድር ልቁሉብ ሓድር ቁሉበና ወይ ድማ ኣላሁመ ሰሊ ወሰለም ዐለ ሰይድና ሙሓመድ። ጠብዓን ኣላሁመ ሰሊ ወሰለም ዐለ ሰይድና ሙሓመድ ኣብ ኩሉ እዋን ኣብ ኩሉ ግዜ። ጠይብ፣ ግን ከምኡ ዝበሃል የብልና። ኣላሁመ ያ ሙሓድር ልቁሉብ ሓድር ቁሉበና። ንምንታይ እዩ? ወላሂ ጠፊኣትኒ ሓንቲ እኮ እያ፣ ሓንቲ ነገር ሲ ግብ ኢላ ኣቢላትኒ ተረሲዓትኒ ገለታት። ጠይብ፣ ኦኬ፣ ኣክንዲ ከምኡ ትብል ኣሎ ዝበሃል ያኒ ዱዓ ዝበሉና ዝምሃሩና ሰይድና ሙሓመድ ሰለላሁ ዐለይሂ ወሰለም እሱ ብልፀና ኣላሁመ ሩደ ሊ ዳለቲ፣ ኣንታ ረብል ዓለሚን እዛ ኣቕሓ እዚኣ ጠፊኣትኒ ዘላ ወይ ድማ ስኢነያ ዘለኹ ኣንታ ረብል ዓለሚን ምለሰለይ። ፈክንዲ ናብ ረብል ዓለሚን ዝውጃህ እዚ ጓሳ እዚ ኣብዛ እዋን እዚኣ እንታይ ይገብር ማለት እዩ? ኣደምሶን ነታ ዕማመቱ ወይ ገለ፣ ጠይብ፣ ጥምር ኣቢሉ እስር ኣቢሉ ቱፍቱፍ ይብለላ። ዳሕራይ እስተጋት ወስተጃር ወስተዓን ብሰይድ ሃዘ ልዋዲ ጅን። ጠይብ፣ ጅን ማለት እዩ። እሱ ግን ኣይፍለጦን እዩ ዘሎ። እዛ ቃል እዚኣ ውድእ ከብላ ኣብ ዘላቶ ልያ እታ ጤል ወይ ድማ እታ በጊዕ፣ ጠይብ፣ ኩርሚ ኢላ ተብል፣ ያኒ ትወድቕ። ኻላስ እሱ ከይዱ ገዝኡ ንፅባሒቱ እታ ቦታ እቲኣ ትፀንሖ ማለት እዩ። ሕጂ ነዚኣ ክንቀሳቐሳ ወይ ድማ ክትንቀሳቐሰሉ እዛ በጊዕ እዚኣ ወይ ድማ እዚ ጤል እዚ ወይ ገለ እንታይ ግበር ማለት እዩ? እታ ጠሚርዋ ዝነበረ ክፍት የብላ። ንኸምኡ እዩ ረብል ዓለሚን ስብሓነ ወተዓላ ኢልና፣ ወካነ ሪጃሉ ምን ልኢንሲ የዑዙነ ብሪጃል ምን ልጅኒ ፈዛዱሁም ረሃቃ። እቲ ወዲ ሰብ ክቡር እዩ። ረብል ዓለሚን ስብሓነ ወተዓላ ካብቶም ኣጋንንቲ ዝኸበረ ገይሩ ፈጢርዎ። ውሳቶም ንዓና ክሪኡና እንከለዉ ፈርሑ፣ ጠቢዓ ናቶም፣ ወይ እሳቶም ንዓና ዝያዳ ይኽብሩና። እሳቶም ብኣና ስብሓንላህ ያኒ ብጣዕሚ እዮም እንታይ ዝበሃል ዘብሉ ማለት እዩ። ካባና ፈርሑ የብሉ ገለ። ንሕና ገምጢልናዮ ነቲ ኩነታት ንሕና እንድሕር ደኣ ፈሪሕናዮ፣ ንሕና እንድሕር ደኣ ያኒ ተንበርኪኽናሎም፣ ኻላስ እዚኣታ መፍትቶም ማለት እያ። ሕጂ እቲ ሓያል ዘሎሲ ነቲ ድኹም ዘሎ እንድሕር ደኣ ኻላስ ኣነ ሳምሓኒ ኢኻ በጃኻ ኣይትህረመኒ ትውዓኒ ገለመታት እንድሕር ኢልዎ እንታይ ኾኑ ማለት እዩ? ይስበሎ ነቲ እንታይ ዝበሃል ነቲ ንእሽተይ ዘሎ። ጠይብ፣ ኻላስ የብል ማለት እዩ። የሳቕዮ ነዚ ወይ ድማ የብሎ፣ ኻላስ ይድንድኖ። ከምኡ ድማ እቶም ኣጋንንቲ ድማ ደንደንቲ እዮም። እንድሕር ሓደ ሰብ ኣክኒ ናብ ረብል ዓለሚን ዝውጃህ ናብኣቶም እንድሕር ተወጅሁ፣ ኣንቱም በጃኹም ገለመታት እንድሕር ኢሎም፣ ኻላስ ንፍሑ ንሳቶም። ካብቲ መጠን ንላዕሊ በቃ ነዚ ሰብ እዚ ሽዑ ይድንድንዎ ማለት እዩ። ከም ድሌቶም ገብሩ። ከምዚ ዝኣመሰለ ኣሎ። ጠይብ፣ ኣቡ ሓኒፋ፣ ምናልባት ምስታ ዓንቶይ ኣብቲ ናይ መጀመርያ ዘልዓልናያ እንታይ ዝብል ሕቶ ኣሎ መስለካ? ሕጂ እዚኦም ኣጋንንቲ ወይ ሸያጢን ምስቲ ሳሕር ኮይኖም ንሰብ ይጎድኡ ኣለዉ። ምስ ሳሕር ተሰማሚዖም ሲ እቲ የእትዎም ኣለዉ። ናብ ሰብ ከም ዝኣትዉ መንገዲ ኮይንዎ ማለት እዩ። ሕጂ እቶም ኣጋንንቲ ስለምንታይ እዮም ብሰብ ገይሮም ክኣትዉ? በቲ ሳሕር ገይሮም ብገለ ምሻሎ እጅራኣት ዝገብሩ ስኒ ሰብ ኣብ መንገዲ እንተሎን ከይዶም ከም ድሌቶም ዘይኣትውዎ ኣትዮም ሲ እዚ ኩሉ ኣብቲ ስሕር ዝሳቐይ ዘሎ ሰብ ልክዕ ከምኡ ዓይነት ስቓይ ሲ ክህብዎ ዶ ይክእሉን እዮም? ስቕ ኢሎም ክኣትውዎ ዶ ይክእሉን እዮም ዝብል ተኣሽሙ ኣሎ። እንታይ ኮለል ኣበሎም? ይብል ኮለል እኮ ይብል። ተመሊስና ሕጂ ናብ ድሕሪት እንድሕር ደኣ ተቢልና ኣብቲ ናይ መሰረታዊ ነገራት ንዛረበሉ ዝነበርና ኣደምሶን፣ እቲ ንደቂ ሰብ ከም መንፈሳዊ ዓይነት ናይ ሕማም፣ ጠብዓን ኣለና እቲ ናይ ኣካላት ሕማም ኣለና፣ እዚ ናይ ሜዲካል ንብሎ ማለት እዩ። ኣለና ናይ ስነ ኣእምሮኣዊ ዝኣመሰለ ሕማም ኣለና፣ እቲ ናይ ሳይኮሎጂካል ንብሎ፣ ናይ ሜንታል ገለ ትብሎ፣ ናይ ጭንቂ ናይ ገለ፣ እዚ ንበይኑ እዩ። ኣብቲ ናይ መንፈሳዊ፣ ኣብቲ ናይ ከምዚ ናይ ስሕሪ፣ ናይ ዓይኒ ገለ ክንዛረብ እንከለና ኣደምሶን፣ ጠብዓን እዚ እንታይ ዝበሃል ኣለዎ ነው፣ ደረጃታት ኣለዎ። እቲ መብዛሕቱ ንደቂ ሰብ ዝጎድኦም ዝሃስዮም ኣብዚ ዓለም፣ ጠይብ፣ ካብ ካልእ መጉዳእትን ማህሰይትን ዝበዝሐ ዓይኒ ሰብ እዩ። ዓይኒ። እዛ ዓይኒ እዚኣ ግን ዓይኒ ሰብ ወይ ድማ ሓታ ዓይኒ ካብቶም ናይቶም ኣጋንንቲ ክኸውን ይኽእል እዩ ኣደምሰን። ግን ንበልና ሕጂ ዓይኒ። ኢሎም ረሱሉላሂ ሰለላሁ ዐለይሂ ወሰለም፣ "أكثر من يموت من أمتي من العين." መብዛሕትኡ ሰብ ካብዛ ኡማ እዚኣ፣ ኡመት ሙሓመድ ሰለላሁ ዐለይሂ ወሰለም እኮ ሞት ዘብፅሖም ወይ ድማ ዘሙቶም ወይ ድማ ዝጎድኦም ዓይኒ። ብዝያዳ ድማ መብዛሕትኡ ሰብ ዝሞተሉ ምኽንያት ዓይኒ እዩ። ሙምኪን ሓንሳብ ትብል፣ ኣነ እዚ ሰብ እዚ ኣኺ ሕማም ኩሊት ኣለዎ፣ ሕማም ናይ ከብዲ ኣለዎ፣ ሕማም ናይ ገለ ኣለዎ። ጠይብ፣ ሙምኪን እዛ ሕማም ከብዲ፣ እዛ ሕማም ኩሊት፣ እዛ ሕማም ናይ ገለ፣ ሙምኪን እዚኣ ብዓይኒ ሰብ ዝመፀት ክትከውን ትኽእል እያ። ግን እዞም ሰባት እዚኣቶም፣ እቶም ስድራ ቤት እቲኣቶም ብምልኦም፣ እቶም ኣዕሩኽቱ፣ እቶም መካይድቱ ነዚ ሰብ እዚ፣ ማንም ካብዞም ሰባት እዚኣቶም ኣብ ሓንጎሉ ናይ ቅድሚ ሕጂ ፍልጠት ብዛዕባ ናይ ዓይኒ እንታይ እዩ ዝገብርን ከመይ ጌርካ ኢኻ ትፈልጦ፣ እንታይ እቲ ኣሰር ናቱ ዝፈልጡ ሰባት ምስ ሰኣነ፣ ሰብ እዚ ስቕ ኢሉ ይሳቐይ ይኸይድ ካብ ሓኪም ናብ ሓኪም፣ ንሳቶም ኣብቲ ፈለማ ኣይፈልጥዎን ኣየብልዎን ገለመታት። ሕጂ እንታይ ይኸውን ኣሎ ማለት እዩ? እቲ ዘይተፈለጠ ሕማም ንዑ ለጊብዎ ዘሎ ንዓይኒ ድሕሪ ብዙሕ እዋን ወይ ድማ ድሕሪ ነዊሕ እዋን ኣብቲ ፈለማ ስለ ዘይተፈለጠ ድማ ኣይተፈወሰን። ስለ ዘይተፈወሰ ኣብቲ ፈለማ እውን እንታይ ክኸውን ኣሎ ማለት እዩ? ድሕሪ ነዊሕ እዋን እዚ ኣብ ናይ ኣካላዊ ሕማም ኣቢሉ ኣትዩ ማለት እዩ። ኣብ ስውነቱ ዘሎ ሓደ ዓይነት ናይ ድኽመት ናይ ገለ፣ ኸላስ እዚኣ እንታይ ትኾኖ ብኣ ተቢላ፣ እዛ ነገር እዚኣ ገዲዳ ገዲዳ ኣብ ሞት ተብፅሖ ነዚ ሰብ እዚ። ብኸምኡ ኢሎምና ሰይድና ሙሓመድ ሰለም፣ "أكثر من يموت." ኣክተር ክንብል እንከለና ኣብዚ ከም 51 ንላዕሊ ማለት እዩ። ብዝወሓደ ሲ 51 ካብ 100፣ ጠይብ፣ ኣብ ሞት ዝብፅሖም እዞም ሰባት እዚኣቶም ዓይኒ ሰብ። ካልኣይ፣ እታ ካልኣይቲ ደረጃ ዓይኒ ሰብ ምስ ጅኒ ኢሎም ረሱሉላሂ ሰለላሁ ዐለይሂ ወሰለም፣ "العين يتبعها شيطان." እታ ዓይኒ ሰብ ንሓደ ሰብ ምስ ወቕዐቶ፣ እቲ ሓሰድ ምስ ተበለ፣ ምስ ተራእየ፣ ጠይብ፣ ናብ ኩሶ ማለት እዩ። ኸላስ ሸይጣን ኣሎ። ነዛ ዓይኒ እዚኣ ስዒብዋ ነዚ ሰብ እዚ ይለኽፎ ማለት እዩ። ፈእዚ ካልኣይ ዓይነት፣ እዚ ካልኣይ ደረጃ ማለት እዩ። ማለት ሲ ሕጂ እቲ ናይ ብዝሒ ክንዛረብ እንከለና፣ ጠይብ፣ ዓይኒ ሰብ እዩ እቲ መብዛሕቲ። ካልኣይቲ ደረጃ ዓይኒ ሰብ፣ ዳሕራይ ጅኒ ትረክብ ምስኡ። እንታይ ደኣ ኮይኑ፣ ካብ ምንታይ ደኣ መፂኡ እዚ ጅኒ እዚ? በታ ዓይኒ ኣትይዎ ነዚ ሰብ እዚ። እታ መበል ሳልሰይቲ ስሕሪ፣ ስሕሪ ክግበሮ እንከሎ ንሓደ ሰብ። እታ መበል ራብዓይቲ ስሕሪ ጅኒ ኣለዎ ምስኡ። ኣሎ እኮ ኩነታት ኣደምሶን ጅኒ ዝበሃል ዘይለኸፉም፣ ግን ደኣ ስሕሪ ኣላቶ። ወዚ ዓይነት እዚ እዩ ሰይድና ሙሓመድ ሰለላሁ ዐለይሂ ወሰለም ኣቢልዎ ዝነበረ፣ ኣትዒብዎ ዝነበረ። ጠይብ፣ እምበረይ እቶም ኣጋንንቲ እቶም እንታይ ዝበሃል ሲ ኣይ ከመይ ገይሮም ክቐርብዎ ንረሱሉላህ ሰለላሁ ዐለይሂ ወሰለም። ሰይድና ሙሓመድ ሰለላሁ ዐለይሂ ወሰለም ንዑመር እብኑ ኸጣብ ክብልዎ እንከሎ፣ يا عمر، ما رآك الشيطان سالكا فجا إلا سلك فجا آخر። ያኒ ብሓደ መገዲ እንድሕር ክትከይድ ኢልካ በታ ንስኻ ትኻዳ ዘለኻ ሲ ገጽ ንገጽ ምሳኻ ከይረኣይ ሸይጣን ኢብሊስ። ጠይብ፣ ገጽ ንገጽ ምሳኻ እንታይ ዝበል ከይብል ሲ ስብሓን ሃዲሙ በቲ ሓደ ሰግር እዩ ዝኸይድ ኩሉ ግዜ፣ ኣይ ክቐርበካ ኣይክእልን እዩ። እዚ ንሰይድና ዑመር ካብ ኮነስ ከመይ ገይሩ ደኣ ሰይድና ሙሓመድ ሰለላሁ ዐለይሂ ወሰለም ካብኡ ዝለዓለ ደረጃ ዘይህልዎ? እሱ ሰይድ ልበሸር ወሰይድ ልኸልቅ፣ ጠይብ፣ ሰይድ ወሊድ ኣደም። ፈሰይድና ሙሓመድ ሰለላሁ ዐለይሂ ወሰለም እታ ስሕሪ ጥራይ ደኣ ኣትዒባቶም ነይራ እምበረይ ምስቲ ስሕሪ እኮ ጅኒ ዝበሃል ኣይነበረን። ከምኡ ድማ ኣለዉ ሰባት ያኒ ስሕሪ ጥራይ ምስቲ ስሕሪ ሙምክን ሓደ ሰብ ይላፋለፍ፣ ምስቲ ስሕሪ ልክዕ ከም ሸይጣን ዘለዎ ዓይነት እንታይ ዝበሃል ተግባራት ክገብር ትሪኦ ማለት እዩ። ክትቀርኣሉ እንከለኻ ቁርኣን ጥርጥር ይብል፣ በቃ ፍርፍር ይብል፣ ይበኪ የብል ገለምታት። ምስዚ ኩሉ ግን እቲ ተመክሮ ዘለዎ ሰብ ክፈላልየን ይኽእል እዩ ነዘን ክልተ እንታይ ዝበሃል እዚኣተን። እዚ ስሕሪ ጥራይ እዩ ዘለዎ፣ ጅኒ ይብሉ ምስኡ። እቲ መበል ራብዓይ ላ ምስቲ ስሕሪ ጅኒ ኣለዎ። እታ መበል ሓምሸይቲ እዚኣ እቲ ዝገደደት ነቲ ሸይጣን ነቲ ጅኒ ምስ ኣተዎ ናብቲ ስውነት ናይቲ ወዲ ሰብ ድማ ንዑ ድማ መሊሶም ስሕሪ ገብርሉ ነቲ ጅን ምእንታን ካይላፋለፍ ካይዛረብ ሓንቲ ነገር ካይገብር ካብዛ ቦታ ካብዚ ሰብ እዚ ከም ዘይወፅእ። ውዚ እቲ ዝኸፍአ ሓደ ሰብ ን30 ዓመት ን20 ዓመት ዝኸውን ክሳቐይ ከብል ገለመታት ሪኦ፣ ያኒ ትቐርኣሉ ቁርኣን፣ ጠይብ፣ ኣብ ውሽጡ ዘሎ ዓኒድ ኣይሰማምዐን ምሳኻ፣ ኣይከይድ፣ ለኣኑ ብለካ እንድሕራ ኣነ ካብዚኣ ወፂአ ክመውት እየ። ወምስኡ ድማ ምምክን ከም ዘይዛረብ ገብርዎ ወይ ድማ እንታይ ዝበሃል የብልዎ ነቲ ጅኒ። ፈዚ እቲ ደረጃታት እንታይ ዝበሃል ኣደምሶን። ሕጂ ኣብታ ሕቶ እዞም ሸይጣውንቲ እዚኣቶም ሲ ነቲ ሰብ ፀልእዎ እንድሕር ኮይኖም ሲ ንምንታይ ደኣ ኣለዎም ኢላ ምስቲ ሳሕር ከብሉሎም፣ ያኒ ክሰርሑሎም እንታን ክገድዎም። ላ ላ ላ፣ ኣሎ እኮ ዓይነት ናይ ያኒ ምልኻፍ፣ ያኒ ማለት ሲ ኣለዎ ኣጋንንቲ ንገሊኦም ዘብልዎም ዝለኽፍዎም። ወምኽንያቱ ሙምኪን ስለ ዝፈተውዎ፣ ፈትዮሞ። እዚ እቲ ስሕር ልዕሽቅ ገለ፣ ወይ ድማ ዓፍወን፣ እንታይ ዝበሃል ሓለት ልዕሽቅ ገለ ንብላ ማለት እዩ። ጅን ኣትይዎ፣ እዚ ጅን እዚ ጅን ዓሽቅ ማለት እዚ ነዚ ሰብ እዚ ብጣዕሚ እዩ ዘብሎ፣ ያኒ ዝፈትዎ ኣይገድፎን እዩ። ወይ ድማ ነዛ ጓል ኣንስተይቲ እዚኣ ፈትዋ እየ፣ ኣይገድፋን እየ፣ ከም ዘይትምርዓው ንኻልእ እንተ ደኣ ተመርዕያ፣ ከም ዘይትሳነ ምስ ሰብኣያ፣ ጠይብ፣ ትፋታሕ፣ ኣብ ካልእ ትኸይድ፣ ትምርዓው፣ ትፋታሕ፣ ገለመታት ትሪኣ፣ በቃ እንታይ ዝበሃል ቅሳነት የብላን። ምስዚ ኩሉ ዳሕራይ ጥልቕ ኢላ እንድሕር ደኣ ንሳ ድፍር ኢላ እንድሕር ደኣ ተዛሪባትካ ትብለካ፣ ስብሓንላህ፣ ኣነ ለይቲ ለይቲ ክኸውን ከሎ ወይ ድማ ስሕት ስሕት ኢሉ ዝጓነፈኒ ኣነ ከምዛ በዓልቲ ሓዳር ወይ ድማ በዓልቲ ሓዳር እንከላ እውን እዚ ነገር እዚ ዝጓነፈን ኣለዋ፣ ብዙሓት ኣለዋ። ወይ ድማ ሓታ ደቂ ተባዕትዮ፣ ደቂ ኣንስትዮ ጥራይ ኣይኮነን። ጠይብ፣ ይብለካ መፅእ ሓደ እንታይ ዝበሃል ዘይሪኦ ኣነ ብዓይነይ በቃ የብለኒ፣ ያኒ ስብሓንላህ፣ ይጃምዓኒ ከምቲ ልክዕ ምስ ሰብኣይ ዘብሎ፣ ጠይብ፣ ስጋዊ ርክብ ከምኣ። ጠይብ፣ ግን እቲ ሰብ ኣግሂዱ ስለ ዘይዛረብ፣ ገሊኦም ሓፊሮም፣ ከመይ ኣንታ ጽሉል ዶ እብሉኒ ወይ ድማ ከም ዝብለኒ እብሉኒ፣ ኣንታ ኣነ ጥራይ እየ እዚ ነገር እዚ ዝጓነፍ ዘሎ፣ ኣብ ካልእ ይምክን ኣይረኣይን ይኾኑ ዝብሉ ብዙሓት ብኸምኣ እዚኢታት ኣግሂዶም ዝጓነፎም ዘሎ፣ ዝርከቡ ዘሎ ኣይገልጹን። ብኸምኡ ድማ እቲ እንታይ ዝበሃል እንዳገደደ ኸይድ ማለት እዩ እቲ ኩነታት ናቶም። ፈሎ ኣሎ ሓላት፣ ሓታ ሙምኪን ንሓንሳብ ንሕና ጎዲእናዮም ኣደምሶን፣ ካይፈለጥና ንሕና ጎዲእናዮም። ፈንሳቶም መጹ፣ ጠይብ፣ ሕነ ክፈድዩ። ሸይጣን እዚ ኣቦኹም ዶ፣ ኣቦሓጎኹም ዶ፣ ወይ ድማ ንስኻ ከምዚ ኢልካ ወደይ ቀቲልካለይ፣ ኣቢልካለይ፣ ገለመታት ኣብ ሓደ ቦታ፣ ኣብ ሓደ ኩርናዕ፣ ኣብ መኣድና መጺእካ ሸንካልና። ሓደ መጺኡ፣ ስብሓንላህ፣ ፍልይ ኢሉ ካብ እንታይ ዝበሃል ምሳለካ ክኸወል ኢሉ ሓደ ኩርናዕ ዶ፣ ወይ ኣብ ትሕቲ ሓንቲ ኦም ገለመታት ሸይን ሽንቲ ማይ። ጠይብ፣ ኣብዛ ትሕቲ ኦም እዚኣ እንታይ እዮም ዘለዎ፣ እንታይ ይፍልጥዎ ንሱ? ኣብዚ ምክን ይህልዉ ኮኑ እዞም ሰባት እዚኣቶም፣ በልዑ ሰትዩ ገለመታት ዝመጽኡ ጠጠው ኢሉ ኣብታ እንታይ ዝበሃል ኣብቲ መኣዲ ናቶም ይሸይኑሎም ገለ። ፈብሎኻ ኸላስ፣ ንሕና ጎዲእና፣ ሃሲዩና፣ ብኸምኡ ኢና መጺና። ናይ ግድን ኣይኮነን እቲ ኩነታት ነቶም እንታይ ዝበሃል፣ ነቶም ሰባት ዝጎድኦም ብናይ ጅኒ ገለሲ፣ ኩሉ ግዜ ብእንታይ ዝበሃል ዝመጽእ፣ ብስሕር ዝመጽእ ወይ ብሳሕር ዝመጽእ። ሕጂ ምናልባት ንምጥቕላላ ስኒ፣ ከምዚ ናይ ምሻሎ ኣብ ስሕር ኮይኖም ዝሰርሕዎ፣ ብፍላይ ድማ ብስሕር ዝተተሓዘ ሰብ ኣብቲ ውሽጢ ኮይኖም ዝሰርሕዎ ብርቱዕ ነገራት ሲ ብደይ ስሕር ክኣቱ ከምኡ ገብርዎ ዶ ክእሉ ብቕዓታት ኣለዎም ዶ ወይሲ ምተኸልከሉ እዮም ብኣላህ ስብሓን ወተዓላ? ጠብዓን እዚታት ኩሉ ክገብርዎ ክኽእሉ እዮም። ነቲ ሰብሲ ከብሎ፣ ጎድኦ፣ ካስዎ ከብሎ፣ ሓታ ብዘይ እንታይ ዝበሃል፣ ብዘይ ሓደ ምኽንያት። ግን ያኒ ረብ ልዓለሚን ስብሓን ወተዓላ ንኩሉ ነገር ሰበብ እንዲ ገይሩሉ። ስብሓን ሰበብ ብሓደ ሰበብ ገለመታት ተበገሰ ክኸውን ይኽእል ኣደምሶን፣ ወይ ድማ ኩል ግዜ ብሓደ ሰበብ ተበገሰ እዩ እዚታት። ሕጂ ንበሎ፣ ረብ ልዓለሚን ስብሓን ወተዓላ ኢልና ማለት እዩ ብቁርኣን፣ ኢነማ ነጅዋ ሚን ሸይጣን ሊየሕዙነ ለዚነ ኣመኑ። ጠይብ፣ ኢነማ ነጅዋ፣ ነጅዋ ሓደ ካብቲ ተፋሲር ናቱ መናም፣ እቲ ክፉእ ዝኣመሰለ መናም፣ እቲ ክፉእ ዝኣመሰለ ሕልሚ ሓደ ሰብ ዝሪኦ ዘሳቕዮ ብሕልሚ። ጠይብ፣ ተሳቕዩ ሓድር፣ ያኒ እንታይ ዝበሃል፣ ወቕዕዎ፣ ቅጥቅጥዎ፣ የፅድፍዎ ካብ፣ ያኒ ስብሓን ካብ ሓደ ቦታ በቃ እቲ ልቡ ሸለው ይብል፣ ብር ኢሉ ትስእ። እዚ ስብሓንላህ ተደጋጊሙ ክርከብ እንከሎ ፍዕለን እዚ የሳቕዮ ንሓደ ሰብ። ያኒ ከምዚ ሓቂ እኮ እዩ፣ ከምዚ ሓቂ ይስምዓካ ኣብቲ እዋን እቲ። ጠይብ፣ ኣብቲ ሕልሚ እንከለኻ ማለት እዩ። ፈመፁ ንሓደ ሰብ ሙምክን ድቃስ የስእኑ፣ በቃ ለይቲ ለይቲ መፂኦም ወይ ድማ ስሕት ስሕት እናበሉ መፂኦም የብልዎ፣ የሳቕይዎ። ፈኢልና ረብ ልዓለሚን ስብሓን ወተዓላ እዚ ዝኣመሰለ ተግባራት ዝገብሮ እቶም እንታይ ዝበሃል፣ ጠይብ፣ ወይ ድማ ዝጓንፎ ንሓደ ሰብ እኮ ካብቶም ሸጣውንቲ እዩ። ጠይብ፣ ኢነማ ነጅዋ ሚን ሸይጣን። ንምንታይ እዩ? ሊየሕዙነ ለዚነ ኣመኑ፣ እቲ ወዲ ሰብ ክሓዝን፣ ወዝያዳ ድማ እቶም ሙእሚኒን። ጠይብ፣ እቲ ሸይጣን ኩሉ ግዜ ሓደ ካብቲ ዕላማታት ናቱ እዩ ወዲ ሰብ፣ እዚ ረብ ልዓለሚን ስብሓን ወተዓላ ዘኽበሮ ፍጡር፣ እዚ ልዕሊ ሸይጣን ረብ ልዓለሚን ስብሓን ወተዓላ ዝሃቦ ደረጃን ዝሃቦ ክብረትን ሲ፣ ጠይብ፣ ተሳቕዩ ክሪኦ፣ ኩሉ ግዜ ተሳቕዩ፣ ኩሉ ግዜ ድሒሩ፣ ሰኒፉ፣ ደኺሙ ክሪኦ እቲ ሸይጣን ካብቲ ዕላማታት ናቱ ስለ ዝኾነ ንሓንሳብ ኣይድልይን እዩ ሓታ ዘብሎ፣ ዘደፋፍሮ ወይ ድማ ዝደፋፍኦ። ጠይብ፣ ግን ንሕና ኩሉ ግዜ መከላኸሊ ዝሃበና ረብ ልዓለሚን ስብሓን ወተዓላ ኣለና። ነዚ መከላኸሊ እንድሕር ደኣ ንሕና ኩሉ ግዜ ንኽተሎ እንድሕር ኮይንና ዘፍርሓና ነገር የለን። ግን ንመን ደኣሉ እዚታት ዝጎድኦ? ነቲ መከላኸሊ ዝኣመሰለ ነገራት ዘይብል፣ ያኒ ዘይወስድ ማለት እዩ። እቲ ኣዝካር ናይ ንግሆ፣ ናይ ምሸት፣ ቅድሚ ምድቃስ፣ ትስእ ምስ በልካ፣ ጠይብ፣ ካብ ዓራትካ ካይወረድካ እንከለኻ ትብሎ ኣዝካር ኣሎ። ከምኡ ድማ ካብ ገዛ ካይወፃእካ እንከለኻ፣ ያኒ ቀቅድሚ ወፃእካ ወይ ድማ እንዳወፃእካ እንከለኻ፣ ብስሚላህ ተወከልቱ ዓላ ላህ ወላ ሓውለ ወላ ቁወተ ኢላ ቢላህ፣ ኣላሁመ ኢኒ ኣዑዙ ቢከ ኣን ኣድለ ኣው ኡድለ ኣው ኣዝለ ኣው ኣዘለ ኣው ኣዝሊመ ኣው ኡዝለም ኣው ኣጅሀለ ኣው ዩጅሀለ ዓለይ ገለ እንዳበለ ሓደ ሰብ እንድሕር ደኣ እዚታት ኣዝካር እዚ እንዳበሎ እንድሕር ደኣ ዝወፅእ እንድሕር ኮይኑ ካብ ገዝኡ፣ እዚ መሕፉዝ እዩ ክሳብ ዝምለስ ናብ ገዛ ማለት እዩ። እቲ ክብል ከሎ ድማ ብስሚላህ ሰላሙ ዓለይኩም ከምተ ዝበሉና ሰይድና ሙሓመድ ሰለላሁ ዐለይሂ ወሰለም፣ ሓደ ሰብ እንድሕር ደኣ ኣሰላሙ ዓለይኩም እንድሕር ደኣ ኢሉ ክኣቱ እንከሎ፣ ጠይብ፣ እቶም ሸጣውንቲ ኣብ ገዛ ዝነበሩ ይብሉ፣ ኸላስ ኣብዛ ገዛ እዚኣ ንኻይንሓድር ተኸልኪልና። ክበልዑ እንከለዉ እቶም ስድራ ቤት ብስሚላህ እንድሕር ኢሎም ድማ እንታይ ይብሉ እቶም ሸጣውንቲ ማለት እዩ፣ ላ መቢተ ወላ ጣዓም፣ መሕደሪ ይብልና ወላ ገዛ ይብልና፣ እንታይ ደኣ ብልዒ ይብልና፣ እንታይ ደኣ መሰሉ እዞም ሰባት እዚኣቶም ኢሎም ወፁ ካብቲ ገዛ። ስለዚ ሲ እቲ መከላኸሊ ዝሃበና እቲ ሸርዒ ናትና እንድሕር ደኣ ኩሉ ግዜ ሰንብረ ነብሎ እንድሕር ኮይና፣ ንኽተሎ እንድሕር ኮይና፣ ንሕና እንታይ ዝበሃል ኢና ማለት እዩ፣ ያኒ ድሒንና ኣለና ማለት እዩ። እቲ ነዚታት ዘይወስድ ከመይ ገይሩ ንዓኻ ዝጥይቐካ፣ ዝሓትት ወይ ድማ ዝጠራዕ? ጠይብ፣ ረብ ልዓለሚን መከላኸሊ ሂቡካ፣ ንስኻ ኣይወሰድካዮን። እሞ ንምንታይ ደኣ እዚኣቶም ከምዚ ገይሮምና ገለመታት ወላ ገብሮኻ? ጠይብ፣ ንምንታይ ንስኻ እቲ ረብ ልዓለሚን ስብሓን ወተዓላ ብዚ ምሳኻ ካልኦት ብዓይንኻ ዘይትርእዮም ጸላእትኻ ምሳኻ ዝነብሩ ከም ዘለዉ እኮ ረብ ልዓለሚን ገሊጹልካ፣ ተጠንቀቕ፣ እነ ሸይጣነ ለኩም ዓድው። ካብዚኣ ዝበለት እንታይ ደሊኻ? ሸይጣን እኮ ጸላኢኻ እዩ። ጸላኢኻ፣ ጸላኢኻ ማለት ምሽ ጸላእካ ጥራይ ኢላ ኣላ። ጸላኢኻ ማለት ኣብ ኩሉ እዋን ተዓጢቑ ኣሎ። ዝኾነ ካብዞም ደቂ ሰባት እዚኣቶም እንተ ደኣ ብዘይ መከላኸሊ እንድሕር ደኣ ረኺብዎም ሲ ክጎድኦምን ክሃስዮምን እዚ ተዓጠቐሉ እዩ ንሱ። ፈንሕና ነቲ መከላኸሊ ደኣልና ክነብሎ ዝግብኣና፣ ክንጥንቀቐሉ፣ ያኒ ክገብሮ ዝግብኣና ደኣሉ እምበሪ፣ ንምንታይ ደኣሉ ንሳቶም ከም ዝገብሩ፣ እዚ ደኣ ስርሖምን እዚ እቲ ትምኒት ናቶምን እዚ እቲ ዓላማ ናቶም ከም ምዃኑ ክንርስዕ የብልና ንብል ማለት እዩ። ስለዚ እቲ ምግጋዩን ገለመታትን እቲ ሒዝዎ ዘሎስ ኣብ ኩሉ ህዝቢ ማለት እዩ፣ ከም ሰብ መጠን። ኣብ ኩሉ፣ ወላ ኣስላማይ ኣይኹን። ብፍላይ ከዓ ኣስላማይ ከዓ ብፍላይ ድማ ጠብዓን ንስኻ ነጂሕ፣ ንስኻ እቲ ቅኑዕ ዝኾነ መገዲ እንድሕር ኣፍሊጥካ ድማ ንስኻ እኮ ተዓዊትካ ኣብ ዱንያን ኣብ ኣኺራን። ንስኻ ሞ ንስኻ እቲ ፕራይም ታርጌት ናቱ፣ ንስኻ እቲ ቀዳማይ ታርጌት ናቱ ኢኻ፣ ንስኻ እቲ ቀዳማይ ተደላይ። እዋ፣ ከከምቲ ምቕራብካ ናብ ኣላህ፣ ያኒ እቲ ዝቐረበ ናብ ኣላህ፣ እቲ ዝጸልኦ እሱ ማለት እዩ። ለኣኑ ንስኻ ዝያዳ መከላኸሊ ትገብር ኣለኻ ማለት እዩ። ንስኻ ድማ ሕሉው ኢኻ ብረብል ዓለሚን። ንስኻ ድማ ያኒ ስብሓን ዝቐረብካ ናብ ረብል ዓለሚን ስብሓን ወተዓላ ምዃንካ፣ ነቲ ጋሻ፣ ወሊላሂ ልመተል ኣዕላ፣ ጋሻ ናይ ሓደ ንጉስ፣ ጋሻ ናይ ሓደ መራሒ ኣብ ሓደ ዓዲ ኣይድፈርን እዩ። ጋሻ ናይቲ ዳኛ፣ ጋሻ ናይቲ ክቡር ዝኾነ እንታይ ዝበሃል ሲ ኣይድፈርን እዩ ብሓደ። ከምኡ ድማ ንሕና እንድሕር ደኣ በራይ ናይ ረብል ዓለሚን ስብሓን ወተዓላ ከም ምዃንና እንድሕር ደኣ ርኢና፣ ጠይብ፣ ብኡ እንድሕር ደኣ ተፈሊጥና፣ ንሱ ድማ ቀርበና ኣይክእልን እዩ ኣበደን። ኢላ ዒባደከ፣ ኢላ ዒባድየ ልሙኽለሲን፣ ረብል ዓለሚን ስብሓን ወተዓላ ኢሉ፣ በጀካቶም ንዓይ ፍልይ ኣቢሎም፣ ጠይብ፣ ዘምልኹኒ፣ ብኣይ ዝግደሱ፣ በቲ መገደይ ዝኸዱ፣ ናተይ ዝኣመሰሉ፣ ያኒ፣ ሰባት እዚኣቶም ክትቀርቦም ኣይብለካን እዩ፣ ኣይፍቀደካን እዩ። ፈታ ሕጂ እታ ኣፍታ ናይ ሕቶ፣ ሃል ረብል ዓለሚን ስብሓን ወተዓላ ሕግታት ገይሩ ብዛ ዓለም ክጥሕስዎ ዘይግብኦም? እዋ፣ ሓደ ካብዚ ሕግታት እዚ ክጥሕስዎ ዘይክእሉን ዘይግብኦምን ዘይብሎምን ብቐሊል ማለት እዩ እምበረይ፣ ወላ ንሓንሳብ እኮ ካብቲ ቀደር ናይ ረብል ዓለሚን ስብሓን ወተዓላ እንድሕር ኮይኑ፣ ረብል ዓለሚን እዩ ዕድል ዝህቦምን ዲል ዝህቦምን ማለት እዩ ብዚ። ካብቲ ሕግታት ናይ ረብል ዓለሚን ስብሓን ወተዓላ ዘሎ ሲ እቶም ቀረባ ዝኣመሰሉ፣ እቶም ዒባዱላህ ልሙኽለሲን፣ እቶም በቲ መገዲ ናይ ረብል ዓለሚን ስብሓን ወተዓላ ተመሪሖም ዝኸዱ ሰባት እዚኣቶም ኩሉ ግዜ፣ ጠይብ፣ እሱ ይደፍሮምን እዩ፣ የብሎን ከማን ክእለት ንሱ ንክደፍሮምን ክቐርቦምን። ሓደ ካብቲ ሕግታት ናይ ኣላህ፣ ያኒ፣ እዋ። ባረከላሁ ፊክ፣ ሓንቲ ኣቡ ንዓኣቶም ሓኒፋ። ትከድኦምን ትሃስዮምን። እዋ፣ ባረከላሁ ኣቡ ሓኒፋ። እታ ግዜ እንደ ከይዳ ኣብ ናብ ካልእ ከይንኣቱ ከይንውሓድና ኢልና። ምክንያቱ ንዝመጽእ ዘሎ ክንርእዮ እቲ ጻዕዳ ወይ ከዓ ቀይሕ ዝበሃል፣ ብፍላይ ድማ ስሕርታት እንታይ ዓይነት እዩ፣ እሱ እውን ኣይፈለጥናዮን ኣለና ማለት እዩ። እንሻኣላህ ኣብ ዝመጽእ ዘሎ ግዜ ነዚ ጥልቕ ዝበለ ጉዳያት ሒዝና ክንዘራረበሉ ኢና። እንሻኣላህ ዝመጽእ ዘሎ ሰሙን ክትመጻና ማለት እዩ። በዚ ናይ ሎም ወዲእና ኣለና። ኣቡ ሓኒፋ፣ ጀዛከላሁ ኸይረን። ሓያከላህ፣ ኣላህ ይሰልመክ። ክቡራት ተኸታተልቲ፣ ናይ ሎም መዓልቲ በዚ ወዲእና ኣለና። ዝመጽእ ዘሎ ሰሙን ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ።